سلام كمي تصنحو ازي تناغاري تبي لومي بزعبا كابستولرت اللوبوتا نابكالي بوتا كتسدت كتبل بزوح مكرا زرعي جينا عدينا هنري لايك بمقار جمرو فيلمنا هجمر كله نيكو انا ميا استبهالو سبحدر عب عدوم بستفت حد كينات نبعلو من نزي عبت انسيزو له تصانن بمحساب سلاماون زحشن هيوت نمبر بدلال تحقيزهم عدي لقامنا وصيرينا كابز حدا دلالي نابز حدا خحالفوغن كفليت كمستوسخ ينقرم منم ገንዘብ ስለዘይነበሮም ቃል ኪዳነ ማውጪኦም ይህቡሞ ጉዕዞኦም ቀጽሎም ብስተሳኻ አኹነታት ምስ ካልኦት ከምኦም ዝበሉ ስደተኛታት ናብ ኮንቲነር ዝሓዘት ናይ ጽዕነት መኪና ብምእታው ናይ ስደት ጉዕዞኦም ይጅምሩ ተስፋን ፍርሕን ብዝተሓዋወሰ ስምዒት ኮይኖም እናሃለው ኒኮ ንበዓል ትገዝኡ ሚያ بستخاله متن كاب تنكي نختوت كزانا قاعفتن أمونغو زا مكينا دو تبلمو تاي تفتيرون مرأي ميكو نابز أفرق قرب مسبالة أزوم دلالتي برخفيتهم توسخت سدتنياتات يتو مستج أنا نغات حسابهم كأيرم فرقهم نابكالي مكينا وطيبلوا أبز ساعات ميكوون حويسهم كوتسو خبلو بعال قزو كمزلان بحدهم زخونن تنقرم هاريمهم دفيهم يوطوما ميا تختيلات خطوط صختبل ازمع صعصة تدناقيصة سلكي تدوللو نيكون كتفرح حمزي بلان دحر ازو قعزو خمز الرخبون كل نقر كمزحلف تسفا خليا ينقرا بزخوينات مخنات ازا هزبي كندينا يمكرا خمز رأي نري وتادرات ازا مكينا دو يبلوامو كلهم نابت صقعاتيهم يحبو ازا متادرات كفيتهم ترأيو منم نقر يلن عبد صقع تحبيهم كم زلو يفلطما بعلم كوت ينقرو عبد ساعات ميانا بقى حزة طاولات تديب كابزم سدتنيا تتحنتون فرحة تخفتم نعان نزوم استرفوا سدتنيا تاتن قتلهم رئيسهم تشكيمهم كازبكينا يوطو مياغن كير ايوه عبد العلي تحبي اخلا اذا كونتينر يعطو اذا كونتينر عليلهم نام مركب يصعنوا نيكو تدولت سلكو يابا أبزو كانوس حيا المعول تلعلو مزيت انسا نابزن نابتن النابلة يقوس أقلامو كاب دق حاجز كتركب الناس اوعت كلا إذا حتين وقعوا عرسات سهت كترك خلا سونتها تقوديا نابز كونتينر ما أتي وتري تدنا جيتا بأربعتيو أنفت ترأيت كم أزودو كونتينرات ما يطرح مسرأيت أما أخلو كانوس كم زلات ردا كتتا نفس الكا تخدمو ناب نيكو كدول تبلت مسرح تعبع بزعوا أزي أب كبدا زلهت أن نحسبت نزيماي نابز كونتينر زأتيو زلو نوخالات كتعطسي أغحمل لاش تجمر أبز ساعات كيار كراونتي تعشقو مقبتاتن مستستاتن تركب نزوم ماي زأتي نوخالات دما ببلاستر جيرات عطو أبدقى دمتي تسمعمو حانتي بعال قزاء زنابرلا كونتينر النات ألغت تري دقاقي ما تدولتلو مسرح يا أبيامو مويتو إيو إلا تسفى أوريتا عرساها تتفقت بل ازي أب كبدا زولة تنسي بيوت كم زولة ملكت تري نشتي تسفى حيزا تناأسا نزيه تسان إلا كتنبر كم زولة وآمينة حسابات غير نقوه كاب مدك أسا مستسات ازي أوشت زولة ماي تبو بمتك أموتيا نزي أقوحو نمنبار بزمتشو ملكو تك أمامتو بعال قزا يدولما بيهوت كم زلون أبي كم زلاني حتى نساون استفتر كل نجرة أما أخلوك أنوس كم استغرق أردت نجرو على ليشو أبقى رواجزي كم زر خوار جرو بتصنعت كتصبح حتى الشيء لا توصل كعاتيا كدون قيت تنسى جزيوس لذا أخله ملكتات كسمع يجمر عرفت وسيدا بلي عاستيا صحينا تهرمت بروحو حيا المعبل كم زمت زلتري إذا تصانون جزيو أخيرو بتعمي تشجرة أو حدا صندوق كوينا إذا معبل كتحلفنا مكرت نيكو يدول اللامو كتلعلو خطبل إذا موبايل نفز ما يتعدي إذا ببلاستر عتعتو زنبرت نخالاتون تنقيلو نسرأيت بفتنة ما ينعتو نز كونتينر كيمولو حاسيبا إنا أنزوا كاب صندوقات تشوفنو كي تملست كلا نايز تنسيجي موداتا يبتصحمو بتعميق انزوا مياغن كله ازي تشجرات كإلا أبز ما يكلا نزهت أن تولو مجمرة يتنفس ولا تزينبرة
ጸኒሑ ትንፋሱ ይምለስሞ ነዛ ጀግና ኣደ ዋጋ ጽናዕታን ተስፋ ዘይምቑራጻን በዓል ሙሉእ ጥዕና ህፃን ተወልድ ሕዚ እውን ግን ካብዚ ቦታ መውፅኢ መንገዲ እስካብ ዘይረኸበት ናይዚ ኣደ ችግራ የብቃን ዝኾነ ሓፂን መፈርፈሪ ማሽን ረኺባ ኣፍ ደገ መውፅኢ እናሰርሐት እዚ ህፃን ስለ ዘይጠበበ ጠሚዎ እናበኸየ ይቸግራ እሳ እውን እዚ ስራሕ ኣቋሪፃ ካልኣይ ከተጥበቦ ተሞከረት እሱ ግን ሕዚ እውን ክጠበላ ኣይከኣለን ተጨናኒቓ ከላ ብኣጥዋታ ፀባ መውፃእ ትጅምር እዚ ሪኣ ነዚ ህፃን ደጊማ ትምክሮሞ እዚ ህፃን እውን ምጥባው ይጅምር በዚ ምኽንያት ብጣዕሚ ትሕጎስ እዚ ህፃን እውን ከውዱ ምስ መልአ ይድቅስ እሞ እሳ እውን ምግቢ ተመጊባ ቀሲና ካብዚ ናይ መፃወድያ ኮንቲነር መውፅእ መንገዲ ምትእልላይ ስርሓ ትምለስ ብዙሕ ተጓዒዛ መሊኣ ንምኽፋት ዝተወሰነ ኣብ ዝቐረላ ሰዓት እዛ ማሽን ባትሪ ወዲኣ ደው ትብል ካራ ረኺባ ስርሓ ትቕፅል ይኹን ደኣ እምበር እዛ ካራ እውን ሰሪሓ ከይወድአት ትስበር ማይ ወዲኣ ተስፋ ቆሪፃ ሞታ እናተፀባበየት ዝናብ ምዝናብ ጀሚሩ ትንፋስ ሰሪዓ ተነኣሰ ናይ ጻምእ ችግራ ትቐርፍ ጸኒሓ ገመድ ብምጥቃም ነዚ ሓፂን ብሓይሊ ትስሕቦሞ ድሕሪ ዝተወሰነ ጻዕሪ ይኽፈት ብበዝሒ ሓጎስ ትነብእ ቀጥታ ናብዚ ህፃን ብምኻድ ንመጀመርያ ግዜ ኣውፅኣ ፀሓይ ተውቅዖ ኣብ ላዕሊ ኮይና ናይዚ ህፃን ፍታን ናብዚ ማይ ትሰዶሞ እዞም ዓሳታት ነዚ ፍታን ክምገቡ ክመፁ ትሪኦም እዚ ዕድል ተጠቒማ ብጦር መሳሊ ሓፂን ሰሪሓ ክትሕዞም ተሞከረት ምስኻ ያብያ ድሕሪዚ ኣብ ላዕሊ ኣውሮፕላን እናሓለፈት ትርእሞ ናብዚ ኮንቲነር ኣትያ ቢትሮ ሒዛ ክትወፅእ ክትብል እዚ ጫፍ ሓፂን እግራ ጨዲዱ ይቕስላ ዋላ ደኣ ትቕሰል እምበር ብዝተኸኣላ መጠን እንፀባሪቓ ዘለቶ ቦታ ነዚ ኣውሮፕላን ክትሕብሮ ተፈተነት ከይረኣያ ሕልፋ ተመሊሳ ኣትያ ነዚ ቁስላ ኣልኮል ኣፍሲሳ ትፀርጎሞ ደቂቕቲ ሓፃዊን ብምጥቃም ዓርሳ ሰፍያ ትሕክም ድሕሪዚ ከቢድ ስቃይ ናይ እግራ ተፃዊራ ወዲ ሓቒፋ ፅባሕ ተስፋ ገይራ ሙሉእ ለይቲ መግፈፊ ዞም ዓሳ ዝኸውን ዛንዜራ እናሰርሐት ትሓድር መሬት ወጊሑ ናብ ዝልዕሊ ኮንቲነር ደይባ ደጊማ ናብዚ ማይ ፍታን እዚ ህፃን ትሰዶሞ እዞም ዓሳታት እውን እዚ ክምገቡ ኣብ ዝመፅሉ ሰዓት ንሓደ ዓሳ እዚ ዛንዜራ ብምጥቃም ናብ ኢዳ ተእትዎ ምንም መብሰሊ መሳርሒ ስለዘይብላ ሱቕ ኢላ ትበልዖ ኣብዚ ግዜ ኣብዚ ቦታ ታሽዓይ መዓልታ ትገብር ብዝተኸኣላ መጠን ናብዚ ኮንቲነር ዝኣቲ ዝነበረ ማይ እናውፅአት ሓጉዝኒ ዝብል ፅሑፍ ፅሒፋ ብማይ እናሰደደትን እዞም ዓሳታት እናተመገበትን እስካብ መዓልቲ 12 ትጸንሕ ምሸት ስልካ ሰሪሑ እዚ ኣቦ ወዳ ዝኾነ በዓል ገዛእኒ ኮይድውለላ እሳ ድማ ንብዙሕ መዓልትታት ድምፁ ጠፊኡ ስለ ዝነበረ ብድሓን ድዩ ኸኢላ ተሻቒላ ዝስልኪ ተልዕሎ ድምፁ ሰሚዓ ተሓጒሳ ኸላ ከይጸንሐ መርደይ ነግራ እዚ ድማ እስካብ ሕዚ ሸፋት ሒዞሞ ከም ዝነበሩ ከምልጥ ክብል ተተኪስዎ ክመውት ቀሪቡ ከም ዘሎ ነጊሩ ይቐውፃ እሳ ድማ እዚ ህፃን ከም ዝተወለደ ነጊራ ድምፁ ተስምዖሞ ይድንግፅ ቅድሚ ህይወቱ ምሕላፋውን ድምፂ እዚ ሓደ ወዱ ብምስምዖ ብጣዕሚ ይሕጎስ ዋላ በይናትኹን ካብ ማንም ግዜ ንላዕሊ ዘለዋ ጥንካረ ተጠቒማ ብህይወት ንምጽናሕ ዝተኸኣላ ኩሉ ክትገብር ይነግራሞ እዚ ባትሪ ተዓፂ ሚያ ኣብ ከቢድ ሓዘን ተኣቲ ብዘይካ እዚ ዕሸል ህይወት ኩሉ ይጽልምታ ክሳብ መዓልቲ 26 እዚ ማይ ናብዚ ኮንቲነር ምእታው ስለ ዘይቆረፀ ኣቑሑታ ዘለያ ነገርን ሒዛ ናብ ዝለዕሊ ኮንቲነር ትድይብ ኩሉ ግዜ ዓሳ ምብላዕ እውን ሕማም ይኾና ሓደ ነፋሪ ትርእሞ ንመሬት ከም ዝቐረበት ትርዳእ ጀልባ ነገር ንእሽተይ ሰሪሓ ስተ ማይ ከተምፅእ ኣብ ተኣትየሉ ግዜ እዛ ኮንቲነር ሙሉእ ንሙሉእ ምስማጥ ትጅምር ክትወፅእ ክትብል እዚ ገመድ ብእግራ ሒዛ ካራ ብምጥቃም ድሕሪ ብዙሕ ፈተነ በቲኻ ተወፀት እዚ ህፃን ትስእኖ ሓደ ነባሪ ዓሳ ኣበይ ከም ዘሎ ምልክት ሂብዋ ይኸድ ናይ ብኽያት ድምፁ ሰሚዓ እናሓመሰት ናብዚ ህፃን ትኸዶ በዚ ነባሪ ዓሳ ምኽንያት ዳግም እዚ ህፃንና እዛ ወላዲ ብሰላም ይራኸቡ ካብ መዓንጣኣ ንታሕቲ ኣብ ማይ ኮይና እናተጓዓዙ ይሓድሩ ኣብዚ ግዜ ሚያ ብጣዕሚ ተዳኺማ ንሞት ብጣዕሚ ከም ዝተቃረበት ተርእየና ሃንደበት ዓሳን ምግፋፍ ኢሎም ዝወፁ ቤተሰብ ብርሑቕ ኣዕዋፍ ዝኸበቦ ዝኾነ ነገር ከም ዘሎ ይርእሞ ቀሪቦም ነዚ ኣቕሓ ተልዕልዎ እዚ ህፃን በይኑ ይረኽብዎ ተደናጊፆም እንታይ ኮይኑ እናበሉ ገመድ ዝተኣሰረ ሪኦም ተሰሓብዎ ሚያ ይረኽብዋ እውን ኣስሒታ ስለ ዝነበረት ብዝተኸኣሎም መጠን ትንፋሳ ንኽምልሱላ ይፅዕርሞ ይሰኻኣሎም ትንፋሳ መሊሳ ቀጥታ ወደይ ትብል እሞ ወዳይ ይረክብዋ ሓገዝ ይፅውዎ ሚያ
ጥዑ ጌራ ምስ ነቕሐት ናብ መሬት ከም ዝምለሱ ዘለዉ ኣስተቢላ ብጣዕሚ ትሕጎስ ድሕሪ ዝኹሉ ችግር እውን እሳን እዚ ህፃንን ብሂወት ይተርፉ እሞ እዛ ፊልም እውን ትውዳእ ብዝበለፀ ሙሉእ ፊልም ኣቲኹም ክትሪእዎ ሪኮመንድ እናገበርኩኹም ላይክ ሼር ሰብስክራይብ ምግባር ኣይትረስዑ ምሳና ስለ ዝነበርኩም እናመስገንኩ እስኪ ቀጻሊ ንራኸብ ይመችኹም